እምበኣር እተን ሎማዓንቲ ንርእየን ሰለስተ ግብሪ ስጋ፣ ምንዝር፣ ርኽሰት፣ ዕብዳን ዝብላ እየን። ሕጂ መጽሓፍ ቅዱስ እቲ ግብሪ ስጋ ግሁድ እዩ፣ ንዕኡ ብመንፈስ ክንቀትሎ ግብኣና። እዚ ግብሪ ስጋ ዝበሃል ግን እንታይ እዩ? መጀመርያ ሓደ ነገር ክካፍለኩም። መጀመርያ ግብሪ ስጋ ግሁድ እዩ ዝብል ቃል ኣብቲ ናይ ግሪክ ቃል ግሁድ ዝብል ፋኔሪዮስ ዝብል ቃል እዩ። እሱ ከዓ እንታይ ማለት እዩ? ግብሪ ስጋ ብኸምዚ ማኒፌስት ወይ ከዓ ኣፓረንት ወይ ከዓ ኤቪደንት ወይ ከዓ ኖውን ዝኸውን፣ እቲ ግብሪ ስጋ ዝግለጸሉ መገዲ በዚ እዩ ይብል ኣሎ። ሕጂ ግብሪ ስጋ ግሁድ እዩ ክብል ከሎ ግብሪ ስጋ ብኸምዚ እዩ ዝገሃድ ወይ ከዓ ዝግለጽ ወይ ከዓ ርእሱ ዝገልጽ እብለና ኣሎ። ሕጂ ፍረ መንፈስ ዝበሃል ኣሎ፣ ንዕኡ ክንርኢ ኢና ካልእ መዓልቲ። ሕጂ ግን እዚ ግብሪ ስጋ ዝበሃል ሰብ ብስጋ ወይ ከዓ ግብሪ ስጋ ዝግለጸሉ መገዲ ሰለስተ ካብኣተን ሎማዓንቲ፣ እተን ሰለስተ ከዓ ምንዝር፣ ርኽሰት፣ ዕብዳን ዝብላ ቃላት ንዕዐን ክንርኢ ኢና። ብፍላይ እዚ ግብሪ ስጋ ዝበሃል ክጅምር ከሎ ብናይ ሞራል ውድቀት ወይ ከዓ ሞራል ዝበሃል ኣሎ። ሰብ ብእምርኡ፣ ተዓጊስኩምኒ፣ ብእምርኡ ሰብ እንታይ ኣለዎ? ኣምላኽ ኣብ ሕልናና ዘቐመጦ ሞራል ወይ ከዓ እንታይ ክንገብር ንኽእል ኣይንኽእልን እግዚኣብሄር ዘቐመጦ ኣሎ። ንዕኡ ክስበር ከሎ ወይ ከነፍርሶ ከለና ኢና። ሕጂ ኣምላኽ ነዚ ነገር እዚ ኣብ ኣእምሮና ኣብ ሕልናና ተቐሚጡ ክነሱ፣ ግን እቶም ኣብ ዓለም ዘለዉ እውን የፍርስዎ። ኣብ ቤት ኣምላኽ ኮይኖም እውን ክርስትያናት እውን ሓንሳብ ሓንሳብ ግብሪ ስጋ ብስጋ ይሰዓሩ እሞ ግብሪ ስጋ ክረኣየና ይከኣል እዩ። ስለዚ እዚ ሎማዓንቲ ዝዝርዝሮ ሰለስተ ምንዝር፣ ርኽሰት፣ ዕብዳን ንኹላህና ሎማዓንቲ እንታይ ማለት ምዃኑ ምስ ተርጎምክዎ፣ ምናልባት ኣብ ቀደም ጌርናዮ ክንከውን ንኽእል ኢና፣ ንዕኡ ተነሲሕናሉ ክንከውን ንኽእል ኢና። ሕጂ እውን ገሊኦም ተታሒዞም ክህልዉ ይኽእሉ እዮም፣ ካብኡ ክወፁ ዝግብኦም። ብፍላይ ዘለናዮ ሃገር፣ ዘለናዮ ምዕራባዊ ሃገር ዝበሃል ናይ ሞራል ውድቀት ዲከይ ኣጋጢምዎ ኮምፕሊትሊ እዚ ግብሪ ስጋ እዚ ነጊሱ ዝረኣየሉ ዘሎ ኣህጉር ንቕመጥ ስለ ዘለና፣ ነበርቲ ስለ ዝኾንና፣ በዚ ነገር እዚ እንታይ ክንገብር ከም ዝግብኣና ንዑና። እምበኣር ነዚ ዝመስል መጽሓፍ ቅዱስና ኣብ ሮሜ ምዕራፍ 1 ከምዚ ይብለና፣ ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋጸርዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመጻ ዘበለ፣ ሕሰም፣ ስስዐ፣ ክፍኣት ዝመልኦም፣ ምሉኣት ቅንኣት፣ ቅትለት፣ ባእሲ፣ ተንኮል፣ እከይ፣ መሕሾኽሾኽቲ፣ ሓመይቲ፣ ካብ ኣምላኽ ጽሉኣት፣ ገፋዕቲ፣ ኩሩዓት፣ ተጃሃርቲ፣ ተጣበብቲ እከይ፣ ንወለዶም ዘይእዘዙ፣ ደናቁርቲ፣ ጠለምቲ፣ ፍቕሪ ዘይብሎም፣ ዘይድንግጹ፣ እዚኣቶም ነቶም ከምዚ ዝበለ ዝገብሩ ሞት ከም ዝግብኦም፣ ነቲ ቅኑዕ ፍርዲ ኣምላኽ እናፈለጥዎ ክነሶምሲ፣ ምስቶም ዝገብርዎ ድማ ይሰምሩ ኣለዉ እምበር፣ ዝገብርዎ ጥራይ ኣይኮነን ኢሉ። ሕጂ እዚ ግብረ ስጋ ዝበሃል፣ ግብሪ ስጋ ዝበሃል፣ ስጋ ርእሱ ዝገልጸሉ መገዲ፣ ስጋ፣ ሓሳብ ስጋ፣ ወይ ከዓ ሓሳብ ተኣዳማዊ ስጋ ርእሱ ዝገልጸሉ መገድታት ብዙሕ እዩ። ነገር ግን ኣብ ዘለናዮ ዘመን እዚ ዘንበብክዎ ዓመጻ ዘበለ፣ ሕሰም ዘበለ፣ ስስዐ፣ ክፍኣት ዝመልኦ፣ ሙሉኣት ቅንኣት፣ ቅንኣት ዝመልኦም ማለት እዩ። ቅትለት፣ ባእሲ፣ ተንኮል፣ እከይ፣ መሕሾኽሾኽቲ፣ ሓመይቲ፣ ኣብ ኣምላኽ ጽሉኣት፣ ገፋዕቲ፣ ኩሩዓት፣ ተጃሃርቲ፣ ተጣበብቲ እከይ፣ ንወለዶም ዘይእዘዙ፣ ደናቁርቲ፣ ጠለምቲ፣ ፍቕሪ ዘይብሎም፣ ዘይድንግጹ፣ እዚኣቶምሲ ሞት ከም ዝግብኦም ኢሉ ቃል ኣምላኽ ፈሪድዎም ኣሎ። ሕጂ ኣብ ዘለናዮ ዘመን ረኣይዎ ከመይ ኢሉ ሞራላዊ ውድቀት ከም ዘሎ እሞ፣ እዚ ዘንበብክዎ ክፍልታት ኣብ መዓልታዊ ናብራና ሰብ ከም ዝሕበነሉ፣ ኣብ ዘመንና እዚ ነገር እዚ ዘለዎ ይሓፍር ዘይኮነስ ይኾርዕ እዩ። ከይተረድኦ እዚ ጠባይ እዚ ከም ኖርማል ተወሲዱ ሰባት በዚ ነገር እዚ ዝመላለስሉ ዘለዉ ዘመን ኢና ዘለና። ኣነ ንስኻትኩምን ድማ ህይወትና እስከ በዚ ነገር እዚ፣ ብፍላይ እዘን ሰለስተ ነገር ግብሪ ስጋ ኢሉ ገሊጽዎን ዘሎ ሃዋርያ ጳውሎስ፣ ምንዝር ትብል መጀመርታ። ምንዝር ማለት እንታይ ማለት እዩ? ክትፈልጥዎ እስከ ኩላህና ክንፈልጦ ምእንቲ፣ ምንዝር ማለት እንታይ ማለት እዩ? መን ኣሎ ዝነግረኒ ምንዝር? ምናልባት ደሓን ክዝርዝርዎ ከይከብደኩም ምእንቲ ባዕለይ እምበኣር ክዝርዝሮ እየ። እስከ ምንዝር ዝብል ቃል ኣብቲ ናይ ግሪክ ቃል ፖርኒያ ዝብል ቃል ኢና ንረኽቦ። ፖርኒያ ማለት እንታይ ማለት እዩ? ኣብ እንግሊዝኛ እዚ ሎሚ ፈቐድኡ ዝገብርዎ ሕማቕ ስእሊ ተመልአ፣ ኤክስ ሬትድ ዝበሃል ብዙሕ ክፍኣት ዝግበሮ ፖርኖግራፊ እዮም ዝብልዎ። ካብዚ ቃል እዚ ከዓ ይመጽእ። ፖርንያ እንታይ ማለት እዩ? ኩሉ ክፍኣት ዘበለ፣ ናይ ስጋ ዘበለ፣ ሓጢኣት ዘበለ ብምሉኡ እንታይ ማለት ምዃኑ ሓደ ብሓደ ክዝርዝሮ ክፍትን እየ። እዚ ኩሉ ዘጠቓልል ነዚ ነገር እዚ መጽሓፍ ቅዱስ ገና ክጅምር ከሎ እቲ ግብሪ ስጋ ዝገሃደሉ መገዲ ኢሉ ምንዝር ኢሉ ወይ ከዓ ፖርንያ ኢሉ። እዚ ምንዝር ዝበሃል እንታይ ማለት እዩ እንተ ኢልኩም፣ ኩሉ ዘይምንጻህ፣ ጾታዊ ዘይምንጻህ ከምኡ ማለት እዩ። ወይ ድማ ንጾታዊ ሓጢኣት ርእስኻ ምልቃቕ፣ ወይ ድማ ቅድሚ መርዓ ዝግበር ዝኾነ ይኹን ጾታዊ ሓጢኣት፣ ነዚ እዩ መጽሓፍ ቅዱስና ምንዝር ዝብሎ። ኣብ ገለ ክፍሊ እውን ድሕሪ መርዓን ዘለዉ እውን ዝገበርዎ ምንዝር ክብሎ ነንብብ ኢና። መጽሓፍ ቅዱስ ብፍላይ ግን ቅድሚ መርዓ ዝግበር ዝኾነ ይኹን ዘይምንጻህ፣ ኣቱም በይንኹም ዘለኹም፣ ኣቱም ዘይተመርዓኹም ኣሕዋት ኣሓት፣ መጽሓፍ ቅዱስ እንታይ ይብለና ኣሎ መሰለኩም? ክንፈልጦ ስለ ዝግብኣና፣ ክንመሃሮ ስለ ዝግብኣና፣ ዝኾነ ይኹን ጾታዊ ዘይምንጻህ ዘበለ ኩሉ መጽሓፍ ቅዱስና ነዚ እቲ ግብሪ ስጋ ዝገሃደሉ ግና ኢሉ ምንዝር ኢልዎ ኣሎ። ኣብ ቀዳማይ ቆሮንጦስ ምዕራፍ 7 ቁጽሪ 2 ከምዚ ኢሉ ኣሎ፣ ስለ ካብ ምንዝርና ምርሓቕ ግና ኢሉ። ሕጂ ጳውሎስ ስለ ካብ ምንዝርና ግና ምርሓቕ፣ ነፍሲ ወከፍ ሰብኣይ ገዛእ ሰበይቱ ተሃልዎ፣ ነፍሲ ወከፍ ሰበይቲ እውን ገዛእ ሰብኣያ ይሃልዋ። እንታይ ማለት እዩ? ስለ ካብ ምንዝርና ምርሓቕ ግና ክብል ከሎ፣ ሰብ እዚ ምንዝርና ዝብል ቃል ስለ ካብ ፖርንያ፣ ካብዚ ቃል ዝበልኩም፣ ካብ ምንዝርና ክርሕቕ፣ እዚ ምንዝርና እዚ እምበኣር እንታይ ዘመልክት ዘሎ? ቅድሚ መርዓ ሰብ ኣብ ሓጢኣት ከይወድቕ ምእንቲ ብትኽክል ክምርዖ ይግብኦ። ዘይተመርዓወ ሰብ ብኹሉ ነገሩ ርእሱ ክሕሉ ከም ዝግብኦ፣ ብንጽህና ክኣቱን ክወጽእን ከም ዝግብኦ መጽሓፍ ቅዱስ እቲ ግብሪ ስጋ ግሁድ እዩ ክብል ከሎ፣ እቲ ግብሪ ስጋ ዝገሃደሉ፣ ዝግለጸሉ መገዲ ቀዳማይ ምንዝርና እዩ ይብል ኣሎ። ስለዚ እዚ ምንዝርና እዚ እቲ ቀዳማይ ቅድሚ መርዓ ዝግበር ዝኾነ ይኹን ዘይምንጻህ ማለት እዩ። ወይ እውን ቀዳማይ ቆሮንቶስ ምዕራፍ 16 ቁጽሪ 13 ቁጽሪ 18 ንዕዐን ንበይነን ከንብበን እየ። እንታይ ኢሉ ጳውሎስ? ብልዒ ንኸብዲ፣ ከብዲ ኸኣ ንብልዒ እዩ። ኣምላኽ ግና ነዝን ነትን ከጥፍኦ እዩ። ስጋ ንጎይታ፣ ጎይታ እውን ንስጋ። ስጋስ ንምንዝርና ኣይኮነን። ንምንዝርና ዝብል ዘሎ ቃል ሕጂ ንፖርንያ ዝብል ቃል እዩ። ዝኾነ ይኹን ጾታዊ ዘይምንጻህ ንዕኡ ኣይኮነን። ጎይታ ንዕኡ ኣይጸዋዓናን ይብል ኣሎ። ንምንዝርና ኣይኮነን። ቁጽሪ 18 ካብ ምንዝርና ህደሙ ኢሉ። ሰብ ዝገብሮ ዘበለ ሓጢኣት ካብ ስግኡ ብወጻኢ እዩ። ዝምንዝር ግና ኣብ ገዛእ ስግኡ እዩ ሓጢኣት ዝገብር። መጽሓፍ ቅዱስና ዳሕራይ እውን ከርእየኩም እየ። እቲ ዝዓበየ ሓጢኣት ክርስትያን ክገብሮ ዝኽእል እሞ ገይርዎ ኸኣ ናብ ፍርዲ ዘውድቆ ዝዓበየ ምንዝርና እዩ። መጽሓፍ ቅዱስ ከምኡ ይብል ኣሎ። ምናልባት እንታይ ኢሉ መስለኩም? ካብ ምንዝርና ህደሙ። ጳውሎስ ከምኡ ኢልዎ ኣሎ። ንጢሞቴዎስ እንታይ ኢልዎ? ንስኻ ግና ካብዚ ህደም ምስ በሎ፣ ንስኻ ግና ካብ ምንዝርና ህደም ኢልዎ። ካብ ምንዝርና፣ ካብ ትምኒት ጉብዝና ህደም ኢልዎ። ሕጂ ምንዝርና ትሃድመሉ ነገር እምበር ትደራደረሉ ነገር ኣይኮነን። ምንዝርና ምናልባት ክደራደር፣ ዳሕራይ ክሪኦ፣ ዳሕራይ ክፍትኖ፣ ምናልባት ከም እንተኾነ እንተ ደኣ ኢሉ ሰብ፣ ምንዝርና ሓደገኛ እዩ። ምንዝርና ምናልባት ክስዕሮ እየ ክትብል ከለኻ ክስዕረካ ስለ ዝኽእል መጽሓፍ ቅዱስ ክልተ ነገር ሂብና ኣሎ። ሓደ መንፈስ ቅዱስ እዩ፣ ካልኣይ እውን ጥበብ ሂብና ኣሎ። ካብ ምንዝርና ህደም እዩ ዝብል ኣሎ። ስለዚ መጽሓፍ ቅዱስ እንታይ ኢሉ? ካብ ምንዝርና ህደሙ፣ ፍልይ እዩ ዝግበር። ካብ ምንዝርና ይህደም እዩ እምበር ምድርዳር፣ ክትዘራረብ፣ ደሓን ከረድኦ፣ ደሓን ከረድኣ ዝበሃል ነገር መጽሓፍ ቅዱስ ከምኡ ዓይነት ምኽሪ ኣይህበናን እዩ። ካብ ምንዝርና ህደም እዩ ዝብል እምበር፣ ንምንዝርና ኣረድኣዮ፣ ተረዳድኡ፣ ቀስ ኢልካ ኣረድኣያ፣ ቀስ ኢልካ ኣረድእዮ ኣይብልን እዩ። ምኽንያቱ ምንዝርና ሓደገኛ ስለ ዝኾነ፣ ከይተረድኣካ ክትበጽሖ ስለ እትኽእል፣ ስለዚ ድማ ብርሑቕ ከሎ ክትሃድመሉ ይግብኣካ። ነገር ግን ምንዝርና ከም ዝበልኩኹም ኣምላኽ ፖርንያ ኢሉ ዝገለጾ ጽቡቕ ጌርና ኸኣ ክንሪኦ ዝግብኣና፣ ክንፈልጦ ዝግብኣና ነገር እዩ። ነገር ግን ምንዝርና ካልእ እንታይ የመልክት መስለኩም? ምንዝርና ኣምልኾ ጣዖት እውን የመልክት እዩ። መንፈሳዊ ምንዝርና ካብ ንኣምላኽ ንኻልእ ሰብ ዝያዳ ክብሪ ክትህብ ከለኻ፣ ካብ ንኣምላኽ ንሰብ፣ ካብ ንኣምላኽ ንገንዘብ፣ ካብ ንኣምላኽ ንሃብቲ፣ ካብ ንኣምላኽ ንኻልእ ሰብ፣ ንዘመድ፣ ካብ ንኣምላኽ ነቦ፣ ካብ ንኣምላኽ ነደ፣ ካብ ንኣምላኽ ንሰበይቲ፣ ካብ ንኣምላኽ ንሰብኣይ። እዚ እውን ከተምልኽ ከለኻ መንፈሳዊ ኣመንዝራነት ይበሃል እዩ። ንኣምላኽ ሓዲግካ ዝያዳ ንኻልእ ክብሪ ክትህብ ከለኻ መንፈሳዊ ኣመንዝራነት እዩ። ስለዚ ምንዝርና ክብል ከሎ መጽሓፍ ቅዱስ ካብ መንፈሳዊ ኣመንዝራነት እውን ክንጥንቀቕ ይግብኣና። ስጋዊ ኣመንዝራነት ኣሎ፣ ነገር ግን ምስኡ ድማ መንፈሳዊ ዝኾነ ይኹን ብጀካ ኣምላኽ ኣብ ህይወትና ቀዲሙ ዝኣተወ ዝመለኸና ዝያዳ ንዕኡ ንህይወትና ዝሃብናዮ መንፈሳዊ ኣመንዝራነት እዩ። ስለዚ እዚ ምንዝርና እዚ ብፍላይ ኣብ ብሉይ ኪዳን እግዚኣብሄር ንእስራኤል እንታይ ኢልዋ? እስራኤል ዘምያ ኢልዋ። ነገር ግን ይሁዳ ግን ኣመንዚራ። እንታይ ማለት ይመስለኩም? ምምንዛራ ካብ ንኣምላኽ ሓዲጋሲ ናበይ ከይዳ? ንዓይ ንፈልፋሊ ማይ ህይወት ሓዲጎምሲ ንዕኦም ዘየዕቁር እንታይ ሓጽብታት እንታይ ገይሮም ኢሉ? ሰሪሖም ኢሉ። እንታይ ማለት ይመስለኩም? እግዚኣብሄር ንዑ ሓዲግና ናብ ሰብ ንውከል፣ ናብ ገንዘብ ንውከል፣ ናብ ሃብቱ ንውከል፣ ናብ ንብረት ንውከል፣ ናብ ኣዝማድ ንውከል። እና ስለዚ ናብ ኣቦ፣ ናብ ኣደ፣ ናብ ኣዝማድ፣ እዚ ኩሉ እዚ እውን ኣመንዝራነት እዩ። ስለዚ እዚ እውን ክንጥንቀቐሉ ይግብኣና። ካልእ ግሉጽ ነገር እንታይ ኣሎ? ምንዝርና ዝብል ቃል ግብረ ሰዶምነት ንባዕሉ ምንዝርና እዩ ማለት እዩ። መጽሓፍ ቅዱስ ንግብረ ሰዶምነት ንባዕሉ ምንዝርና እዩ። ብዙሕ ግዜ እንታይ ክብሉ ንሰምዖም? ግብረ ሰዶምነት ሲ ሓጢኣት ድዩ? ገለ ዝበሃል ሕቶ ሰሚዕኹም ትፈልጡ ትኾኑ። መጽሓፍ ቅዱስ ግብረ ሰዶምነት ግብሪ ሓጢኣት እዩ። ግብሪ ሓጢኣት ስለ ዝግብኦ ዝኾነ ኸዓ እቶም ከምዚ ዝኣመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ ከምቲ ቀደም ዝበልክዎ ሕጂ እውን እብለኩም ኣለኹ። እዚ ግብረ ሰዶምነት ግብሪ ስጋ እዩ። ስለዚ እዚ ፖርንያ ዝብል ሓደ ካብቲ ቃላት እሱ ዝውክሎ እንታይ እዩ? ግብረ ሰዶምነት እዩ። ስለዚ ግብረ ሰዶምነት ሓጢኣት ድዩ ዝብል ነገር ብዘይ ዕፃይ ምፃፃይ ዘይብላ ግብረ ሰዶምነት ሓጢኣት እዩ። ምክንያቱ ሓንሳብ ሓንሳብ ንግብረ ሰዶምነት ብገለ ነገር ይርእይዎ እሞ፣ ሓደ መዓልቲ ነጊረኩም ይኸውን እየ፣ መገላግልትና ኣሕዋትና ተኻቲዖምኒ፣ ንሕና እኮ ካልእ ሓጢኣት ንገብሮ እኮ ብዙሕ እዩ፣ ሓበሻ እኮ ብዙሕ ሓጢኣት ትገብር እዩ። ዝገርመኩም ሓበሻ ብዙሕ ሓጢኣት ትገብር እዩ። ግብረ ሰዶምነት ግን ግሉጽ ሓጢኣት እዩ። ኣምላኽ ዝኾነኖ፣ እግዚኣብሄር ኣይፋሉ ዝበሎ፣ እግዚኣብሄር ሞት ይግብኦ ዝበሎ ሓጢኣት እዩ። ስለዚ ኣብ ቅድሚ ኣምላኽ ግብረ ሰዶምነት ሓጢኣት እዩ። ኣብ ራእይ ዮሃንስ ምዕራፍ 2 ቁጽሪ 21 ቁጽሪ 22 ከምዚ ይብል፣ ምእንቲ ክትንሳሕ ኢለስ ግዜ ሂበያ ኢሉ። ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። ጎይታ እዩ እዚ፣ እንሆ ኣነ ኣብ ዓራት ሕማም ከውድቓ እየ፣ ነቶም ምስኣ ዝዝምዉ ኸኣ ኣብቲ ግብራ እንተዘይተነስሑስ ናብ ብርቱዕ ጸበባ ከእትዎም እየ። እዚ ምንዝርና ዝብል ዘሎ መንፈሳዊ ምንዝርና እዩ ማለት እዩ። መንፈሳዊ ምንዝርና እዩ። ስጋዊ ምንዝርና ኣሎ፣ መንፈሳዊ ኣመንዝራነት እውን ኣሎ። ስለዚ ካብ መንፈሳዊ ኣመንዝራነት እውን ብጀካ ንጎይታ ኣብ ህይወትና ልዕሊ ኩሉ ክኸውን ዝግብኦ፣ ቀዳማይ ክኸውን ዝግብኦ፣ ቅድሚ ዝኾነ ይኹን ክመልከና ዝግብኦ ጎይታ ጥራይ እዩ። ስለዚ ካብ ጎይታ ዝዓቢ ዝመልከና፣ ክመልከና ዝግብኦ ወላ ሓደ ክህሉ ኣይግብኦን እዩ። ስለዚ መጽሓፍ ቅዱስ እንታይ ኢልዎም? ባዕሉ መጽሓፍ ቅዱስ ብዛዕባ እዚኦም ክዛረብ ከሎ፣ ኣማኒት እያ ነይራ እዛ ሰብ እዚኣ፣ ነቶም ኣገልገልተይ ክምንዝሩን ንጣኦታት እተሰውአ ክበልዑን እትምህሮምን እተስሕቶምን ዘላ ኢዛቤል ኢልዋ። እዛ ኢዛቤል ትበሃል ዘላ ክምንዝሩ፣ እቶም ኣመንቲ ክምንዝሩ፣ ሓደ ስጋዊ ምንዝርና ኣሎ ኢለኩም ኣለኹ፣ ብስጋ ዝፍጸም ኣሎ። ካልኣይ ከኣ ስውር፣ ንኹላህና ክነስተውዕለሉ ዝግብኣና መንፈሳዊ ኣመንዝራነት ኣሎ። ካብ ንኣምላኽ ኣብ ህይወትኩም ኣብሊጽኩም ዝረኣኹሞ፣ ኣብሊጽኩም ክብሪ ዝሃብኩሞ፣ ኣብሊጽኩም ትሰግድሉ፣ እትንብርከኽሉ፣ ኣምልኾ ትህብዎ፣ ዘምሩሉ ኣይትዘምሩሉ ብዘየገድስ፣ ነገር ግን ዝለዓለ ክብሪ ዘለዎ ኣብ ልብና ንሱ ኣምላኽና ኮይኑ ኣሎ። እዚ ኸኣ መንፈሳዊ ኣመንዝራነት እዩ። ስለዚ ክንምለሰሉ ግብኣና። ጎይታ ስለዚ እንታይ ኢሉና? ክንደሻዕ ክትንሳሕ ኢለ ግዜ ሂበያ፣ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። ሓንሳብ ሓንሳብ ገለ ይመልከና እሞ፣ እቲ ዝመለኸና ነገር ቀዳምነት ኣብ ህይወትና ልዕሊ ጎይታ ክብሪ ንህቦ፣ ልዕሊ ጎይታ ቦታ ንህቦ፣ ልዕሊ ጎይታ ኣብ ህይወትና ሰፈር ንህቦ ኩሉ ምንዝርና እዩ። ብፍላይ ስጋዊ ምንዝርና ኮነ መንፈሳዊ ምንዝርና ሃዋርያ ጳውሎስ ካብቲ ሸውዓተ ግዜ ዝዘርዘሮ ክፍኣት ናይ ደቂ ሰባት ግብሪ ስጋ ኣብ ሸውዓቲኡ፣ ኣብ ሓሙሽቲኡ ተጠቒሳ ኣላ። ምንዝርና ዝብል ቃል ወይ ከዓ እዚ ምንዝርና ዝበሃል ነገር ኣብ ሓሙሽተ ተዘርዚሩ ኣሎ። ስለዚ ድማ እዩ ምናልባት ከምቲ ዝበልኩኹም ዓንተወይ ክርስትያን እዚ ብቴሌቪዥን ዝረአ ይኹን ብስእሊ ዝረአ ይኹን ብምሉኡ እዞም ጸዓዱ ከይተረፈ ፖርኖግራፊ እዮም ዝብልዎ። እንታይ ማለት እዩ? ብስእሊ ዝኸውን ምንዝርና ማለት እዩ። ብስእሊ ዝኸይድ ምንዝርና እግዚኣብሔር ሓጢኣት እዩ ዝብሎ ክንጥንቀቐሉ ይግብኣና። ኩላህና ትፈልጡ ኢኹም። እዚ ፖርኖግራፊ ዝበሃል ብዙሓት ክርስትያናት ኣብ ገዝኦም ኮይኑ ዝኣሰሮም፣ ኣብ ቤቶም ብዙሕ ብጽብጽ ዘምጽእ፣ ሓዳሮም ዝብትን፣ ምናልባት ኣምላኽ ይፈልጦ፣ ሰብ ተዘይፈለጦ፣ ሰበይቲ ዘይፈለጠቶ፣ ሰብኣይ ዘይፈለጦ፣ ነገር ግን እዚ ነገር እዚ፣ እዚ ዝብለኩም ዘለኹ ብዙሕ ኣሸጋሪ ወልፊ ኮይኑ ብዙሕ ጸገም ዘምጽእ ስለ ዝኾነ ክርስትያናት ክንጥንቀቐሉ ይግብኣና። እቶም ኣብ ዓለም ዘለዉ የሳቕዮም እዩ፣ እቶም ኣብ ዓለም ዘለዉ የሸግሮም እዩ። ብርግጽ ግሉጽ እዩ እሱ። ኣብ ቤተ ክርስቲያን እውን ሰሊኹ ሓንሳብ ሓንሳብ ከም ዝኣቱ፣ ምኽንያቱ ሓጢኣት ድዩ ኣይኮነን ዝበሃል ሓጢኣት እዩ ማለት እዩ። ስለዚ ብስእሊ ዝኸይድ፣ ኣይፈልጥን፣ ተንቀሳቓሲ ስእሊ ድዩ ድሩቕ ስእሊ ብዘየገድስ ዝተፈላለየ ነገር፣ እዚ ፖርኖግራፊ ወይ ከዓ ብትግርኛ ከዓ ምንዝርና ዝበሃል፣ ብስእሊ እውን ምንዝርና ኣሎ፣ ብግብሪ እውን ምንዝርና ኣሎ፣ ብኣምልኾ እውን ምንዝርና ኣሎ። ክንጥንቀቐሉ ይግብኣና። ኩሉ ምንዝርና እዩ። ኣብ ቅድሚ እግዚኣብሔር ምንዝርና ምንዝርና እዩ። ስለዚ ክንጥንቀቐሉ ይግብኣና። መጽሓፍ ቅዱስና ጳውሎስ ኣብቲ ሸውዓተ ግዜ ዝዘርዘሮ ኣብ ሓሙሽቲኡ ካብ ምንዝርና ተሓለው ኢሉ ኣሎ። ካብ ምንዝርና ክንሕሎ ይግብኣና። ብርግጽ ድማ ኣብቲ ሓሙሽቲኡ ከዓ ምንዝርና ቀዳመይቲ ኣላ። ምንዝርና ቀዳማይ ተሰሪዓ ኣላ። እዛ ምንዝርና ዝብልዋ ከም ዝበልኩም ዓንተወይ ዝኾነ ይኹን ናይ ስጋ ጾታዊ ዘይምንጻህ ምንዝርና ይበሃል። ብርግጽ ዝገርመኩም ኣብ ቀዳማይ ክፍለ ዘመን ሽግር ዝነበረ እንታይ እንተ ኢልኩም ምንዝርና እዩ። ኣብ ዘመንና እውን ምንዝርና እዩ። ኣብ ቀዳማይ ክፍለ ዘመን ከዓ ምንዝርና ሽግር ነይሩ። ክገርመኩም ሮማውያን ይገዝእሉ ኣብ ዝነበረሉ እዋን ምንዝርና እንታይ ዝበሃል ኣዘራርባ ነይሩ ምስለኩም? ገለ ገለ ክጠቕሰልኩም እየ። ምናልባት እንታይ ዝበሃል ኣዘራርባ ኣሎ? ተዛሪበ ዘይፈልጥ ቃላት ክጥቀም እየ። ንትምህርትና ጠቕመና እንተ ደኣ ኮይኑ ንዓይ ኣጸቢቑ ክሳይ ዝገብረኒ ነገር እዩ፣ ግን ክተርጉመ ካብ እንግሊዝኛ ከቕርበልኩም። እንታይ ኢሎም ይምስሉ ነይሮም መስለኩም? ምናልባት ብደገ ዘእትውወን ኣንስቲ፣ ክደግሞን ኣይደልን እየ። ብደገ ዘእትውወን ኣንስቲ፣ ብደገ ዘፍቅርወን ኣንስቲ ዘለውኦም፣ ምናልባት ኣብ ደገ ኮይነን ምስ ተመርዓወ ሰብኣይ ድዞራ ኣንስቲ ኣለዋ። ሽም ኣለወን ንዐአን። እዘን ኣንስቲ ከምኡ ኢልና ብትግርኛ ንጽውዐን ኣለና። ንሳተን ኢሎም፣ ንዓኣተን ንተድላ ኢና ንሕዘን ኢሎም። ተወሰኽቲ ኣንስቲ ኸኣ ንመዓልታዊ ድሌት ንምምላእ ንገብር ኢሎም። ሮማውያን እዮም እዚኦም። ሓዳር ግን ቤትን ቆልዓን ንምፍራይ ኢና ንገብር። ምኽንያቱ ብዙሕ ሎሚ ኣብ ዘመንና ኸኣ ከምኡ እዩ ዝገርም፣ ክፉት እዩ። ሎሚ ኣብ ዘመንና ዝዓበየ ፈተና ናይ ክርስትያን ኮነ ኣብ ዓለም ዘሎ ኮነ ዝዓበየ ቻለንጅ ምንዝርና ዝበሃል እዩ። ምንዝርና ቀደም ትኸዶ ነርካ፣ ሎሚ ኣብ ገዛኻ፣ ኣብ ቴሌቪዥንካ፣ ኣብ ኮምፒውተርካ ተዓጺኻ ከለኻ፣ ኣብ ቴሌፎንካ ዝመጸካ እዩ። ዝገርመኩም ከመይ ሓደገኛ እዩ። ስለዚ ኣብ ቀዳማይ ክፍለ ዘመን እውን ከምኡ እዩ ነይሩ። ኢንፋክት ኣብ ዘመንና ሕጂ ኣቕሊሎሞ፣ ኣቕሊሎሞ፣ ኣቕሊሎሞ ምንዝርና ምንዝርና ኣይበሃልን እዩ። ምንዝርና ምንዝርና ኣብ ዘይበሃለሉ ግዜ በጺሑ ኣሎ። ዝገርመኩም ሕሉፍ ሓሊፍዎ ኖርማል ሰባት፣ ተራ ሰባት ማለት እዩ። ተራ ሰባት፣ ኖርማል ሰባት ንሓጢኣት ከም ድላዮም እዮም እዚ ምንዝርና ዝበሃል ዝለማመድዎ። እንታይ ዝበሃል ነገር ኣለዎም? ናይ ጥቕሚ ኣዕሩኽ ዝበሃሉ ኣለዉ። ናይ ጥቕሚ ኣዕሩኽ እንታይ ማለት እዩ? ወድን ጓልን ይፋለጡ እሞኒ ኣዕሩኽ እዮም፣ ግን ወላ ሓንቲ ከም ፍሬንድስ ይኣትዉ ይወፁ፣ ግን ከም ገለ ክጥዕሞም ከለዉ ከዓ ብሓደ ይመንዝሩ። ዘለናዮ ዘመን ከቢድ ዘመን፣ ንምንዝርና ተቓሊሉ ተቓሊሉ፣ ኣሽንኳይ ዶ ኣብ ዓለም ሓጢኣት ክትብሎም ከቢድ ኢሎም ዘይሕሰብ እዩ። ኣብ ቤት ኣምላኽ እኳ ሓጢኣት ኢልካ ንክትዛረበሉ ዘይድፈረሉ እዋን እንዳመጸ እዩ። መጽሓፍ ቅዱስ ግን የሱስ ክርስቶስ ትማልን ሎምን ንዘለኣለምን ኢሉ ኣሎ መጽሓፍ ቅዱስ። ኩሉ ክልወጥ ቃሉ ዘይልወጥ ወዲ ኣምላኽ፣ ቃል ኣምላኽ ግን ንምንዝርና ትማሊ ሓጢኣት፣ ሎማ ሓጢኣት፣ ንዘለኣለም ሓጢኣት ክኸውን እዩ። እስከ ንጎይታ ክብሪ ሃብዎ፣ ስለ ቃሉ። የሱስ ጎይታ እዩ። ጎይታ ይባረኽ። ምንዝርና ኩሉ ሻዕ ምንዝርና እዩ ማለት እዩ፣ ሓጢኣት እዩ። ስለዚ ካልኦት ናይ ሮማውያን ኣዘራርባ እንታይ ዝበሃል ነይርዎም መስለኩም? ሮማውያን ኣንስቲ ሲ ምእንቲ ክፋታሓ እየን ዝምርዓዋ ብሉ። ምእንቲ ክምርዓዋ ከዓ ይፋታሓ ይብሉ። ብኻልእ ኣዘራርባ እንታይ ማለት ይመስለኩም? ሮማውያን ኣንስቲ ኣብ ዘመን ህይወቶም ብምሉኡ ብዙሓት ኣሰብኡት ናይ ምቕያር ተኽእሎ ነይርወን። ስለዚ ድማ ሮማውያን ኣንስቲ ንኽፋታሓ ይምርዓዋ፣ ንኽፋታሓ ይምርዓዋ። ምእንቲ ክምርዓዋ እውን ይፋታሓ። ስለዚ እንታይ ማለት እዩ? ምእንቲ ክፋታሓ ይምርዓዋ፣ ምእንቲ ክምርዓዋ ከዓ ይፋታሓ። ደጋጊመን፣ ደጋጊመን፣ ደጋጊመን። ምኽንያቱ ምንዝርና ኣብቲ ዘመን እቲ ልክዕ ከም ዘመንና ብዙሕ ምንዝርና ስለ ዝነበረ፣ ጳውሎስ ንምንዝርና ብዙሕ ግዜ ትኽክለኛ ቦትኡ ምስ ኣምልኾ እውን ስለ ዝኸይድ፣ ምስ ሰይጣናዊ ኣምልኾ እውን ስለ ዝኸይድ፣ ምስ ናይ ኣጋንንቲ ኣምልኾ እውን ስለ ዝኸይድ፣ መጽሓፍ ቅዱስና ምስ ሽዑ ዝነበረ ናይ ፓጋን እምነት እውን ስለ ዝኸይድ፣ ምንዝርና ኢሉ እናበለ መጽሓፍ ቅዱስና ብዙሕ ግዜ ከጠንቅቐና ከሎ ንሪኦ። እዚ እውን ሮማውያን ዝብልዎ ዝነበሩ ኣዘራርባ እዩ ማለት እዩ። ካልእ ኣብ ሮማውያን፣ ሮማውያን ምስ ኣሕዋቶም ከይተረፈ እውን ይኸውን ነይሮም፣ ብስጋ ኣሕዋቶም፣ ምስ ፈተውቶም። እና እንታይ ኢሉ ሓደ ጸሓፋይ፣ ካሊጉላ ምስ ሓብቱ ከም ሰበይቱ ይነብር ነይሩ ኢሉ። ኔሮ ግን፣ ናይ ኔሮ ፍኑው ዝኾነ ፍቕሪ ኣንስቲ ግን ነዲኡ እኳ ክሳብ፣ ትሪኡ ኣለኹም? ክሳብ ኣዲኡ እኳ ኣብፂሕዎ። ትፈልጡ ዲኹም? ሮማውያን ብምንዝርና ክሳብ ክንድዚ ርሑቕ ዝኸዱ ዝተበላሸዉ ዘመን ነይሮም። ዘመንና ከዓ ብምንዝርና ካብ ምብልሻው ተላዕለ ምንዝርና ከም ዘይሓጢኣት ጌርካ ክሳብ ትሪኦ፣ ዋላ ኣብ ቤተ ክርስቲያን ሰብ ዋላ ቃል ኣምላኽ ይዛረብ፣ ጥቕሲ ይጥቀሰልኩም መጽሓፍ ቅዱስ፣ ምንዝርና ዝብል ሃዋርያ ጳውሎስ ካብቲ ኣብ ሸውዓተ ግዜ፣ ሓሙሽተ ግዜ ቀዳማይ እንዳገበለ ካብ ምንዝርና ህደሙ፣ ካብ ምንዝርና ርሓቑ ኢልና ኣሎ። ምንዝርና ሓጢኣት እዩ። እቲ ከምዚ ዝገብር ከዓ ሞት ከም ዝግብኦ እቲ ናይ እግዚኣብሔር ፍርዲ ከምኡ ይብል ኣሎ ኢሉ ዓንቲ ኣንቢበልኩም ነይረ። እምበኣር ካልእ ግብረ ሰዶምነት እውን ኣብ ሮማውያን ዘመን ግብረ ሰዶምነት ብጣዕሚ ዕሉል ነይሩ። ከም ዘመንና ሕጂ ካብቲ ናይ ቀጥታ ዝኾነ ንላዕሊ ናይ ግብረ ሰዶምነት ዝለዓለ ዳርጋ ክትብሎ ትኽእል ኢኻ፣ ብዙሕ ኣተኩሮ ይረክብ። ስለዚ ኣብ ፈቐዱ ስእሊ ትርእይዎ ብባንዴራ፣ ብኩሉ፣ ኩሎም ሱፐርማርኬታት ክገብርዎ ከለዉ ብፒሮ ትርእይዎ ብምሉእ። ምኽንያቱ ኣብ ቀዳማይ ክፍለ ዘመን ከምኡ ሽግር ነይሩ። ሕጂ ኸዓ ግብረ ሰዶምነት ከምኡ እዩ። ብዘየገድስ ግን ግብረ ሰዶምነት ኣብ ቀዳማይ ክፍለ ዘመን ካብቶም ዝነበሩ 15 ናይ ሮም ገዛእቲ እቶም 14 ናይ ግብረ ሰዶም ልምምድ ነይርዎም ኢሉ ጸሓፋይ። ናይ 14ኦም ናይ ግብረ ሰዶም ልምምድ ነይርዎም። እምበኣር እንታይ ክብል ደልየ መስለኩም? ኣብ ዘመንና ዘሎ ሽግር ኣብ ቀዳማይ ክፍለ ዘመን እውን ሽግር ነይሩ። ጳውሎስ ግን ስለ ዝበዝሐ ይብዛሕ ኣይበታሕ ክኩንኖ ከሎ፣ ምንዝርና ብኩነታት ኣይንኸይድን፣ ዓለም ክፉእ ምዃኑ ከመልክተሎ ከሎ ንሪኦ። ስለዚ ንሕና ብኩነታት ኣይንኸይድን፣ ዓለም ናበይ ገጻ ኣላ፣ ሙቐታ እንታይ እዩ፣ ቴምፕሬቸራ ኣይንብልን። መጽሓፍ ቅዱስ ምንዝርና፣ ካብ ምንዝርና ህደሙ ይብል ኣሎ፣ ካብ ምንዝርና ርሓቑ ይብል ኣሎ፣ ምንዝርና መጨረሽትኡ ሞት ይብል ኣሎ። ስለዚ ኣምልኾ ጣዖት ይብል ኣሎ፣ ምንዝርና ምንዝርና እዩ፣ ካብ ምንዝርና ተሓለዉ ይብለና ኣሎ መጽሓፍ ቅዱስ። ስለዚ መጽሓፍ ቅዱስና ከም ዘለዎ ወሲድና ካብ ምንዝርና ክንሕሎ ይግብኣና። ምንዝርና ሓደገኛ እዩ፣ ምንዝርና ግን ሓጢኣት እዩ። ምንዝርና ዓለም ሙሉእ ስለ ዝተለማመዶ ኣብ ዓለም ኖርማል ስለ ዝኾነ ኣብ ኣመንቲ እውን ሎሚ ሎሚ ገሊኡ ዘረባታት ይሰንብደካ እዩ ማለት እዩ። ስለዚ ምንዝርና ግን፣ ምንዝርና ክንሰምዕ ከለና ልቢ ኣምላኽ ክህልወና ኣለዎ። ከም ልቢ ኣምላኽ ክንስንብድ ኣለና። ናይ ብሓቂ ንሕና ተነሲሕናሲ፣ ንሕና ተመሊስናሉስ ኩሉ ሰብ ክምለሰሉ ዝግብኦ እግዚኣብሔር ግብሪ ስጋ ግሁድ እዩ። ግብሪ ስጋ ርእሱ ዝገልጸሉ መገዲ ቀዳማይ ምንዝርና እዩ። እቲ ካልኣይ ቅልጥፍ ኢለ ርኽሰት ዝብል እዩ። እዚ ኸዓ ኣካታራዥያ ዝብል ናይ ጥቕሲ፣ ናይ ግሪክ ቃል ኣሎ። እዚ ኸዓ ርኽሰት ማለት ሞራላዊ ውድቀት ማለት እዩ። ዘይንጹህ ትምኒት፣ ክፉእ ሃቐና ማለት እዩ። ሕማቕ ሃቐና እዩ ዘመልክት። ስለዚ መጽሓፍ ቅዱስና እዚ ርኽሰት ዝብል ዘሎ ቃል ዘይምንጻህ፣ ክፉእ ሃቐና፣ ዘይጽሩይ ትምኒት ዘመልክት እዩ። ኣብ ኤፌሶን 5:5 ገለ ክልተ ጥቕሲ ሰለስተ ጥቕሲ ከንበልኩም እየ። ከምዚ ኢሉ ኣሎ፣ ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣዖት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ረኣይዎ መጽሓፍ ቅዱስና። ክጅምር ከሎ ኣመንዝራ ዘበለ፣ ብዛዕባ ምንዝርና ተዛሪበ እየ፣ ወይስ ርኹስ ኢሉ ኣሎ፣ ወይ ስሱዕ፣ ንሱ ድማ መምለኺ ጣዖት ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። እዚ ርኽሰት ዝብል ዘሎ ቃል ኣብቲ ናይ ግሪክ ቃል ናይ ብሉይ ኪዳን ሰፕቱጃንት ዝበሃል ናይ ግሪክ መጽሓፍ ቅዱስ ኣብኡ ንምንታይ ዝጥቀመሉ ምስለኩም? እዚ ርኽሰት እዚ ኣብ መጽሓፍ ቅዱስ ኣንቢብኩሞ ኣለኹም። ምዉት እንድሕር ተንኪፉ ሰብ እንታይ ይኸውን ነይሩ? ይረክስ ነይሩ። ናብ ቤተ ክርስቲያን እግዚኣብሔር ኣትዩ ከምልኽ ኣይክእልን እዩ። ምናልባት እንተ ደኣ ንለምጻም ተንኪፉ ይረክስ። ዝተፈላለየ ሰረሞኒካል ወይ ከዓ ናይ ኣምልኾ ሓጢኣት ነይሩ ቀደም። ዝተፈለየ ነገር እንተ ደኣ ጌርካ፣ ምዉት ተንኪፍካ፣ ካልእ ካልእ እውን እንተጌርካ፣ ንሱ የርክሰካ፣ ኣብ ናይ እግዚኣብሔር ህልውና ከይትኣቱ ከዓ እንታይ ገብረካ ነይሩ? ይኽልክለካ ነይሩ። ኣብ ሓድሽ ኪዳን ከዓ ነዚ ቃል እዚ፣ እዚ ርኽሰት ዝብል ቃል እቲ ስጋዊ ዘይኮነስ ካልእ ዓይነት ርኽሰት፣ ብምሉእ ናይ ኣእምሮ ርኽሰት፣ ናይ ሓሳብ ክፍኣት፣ ክፉእ ሃቐና ብምሉእ ከዓ መጽሓፍ ቅዱስና ኣብ ሓድሽ ኪዳን ርኽሰት ኢልዎ ኣሎ። ኣብቲ ናይ ግሪክ ቃል ኣብ ሓድሽ ኪዳን ኣብ ገሊኡ እንታይ ይብል? እዚ ርኽሰት ዝብል ቃል ከም ናይ ኣካላት ርስሓት ወይ ከዓ ተጎሮ በልዎ ብትግርኛ፣ ከምኡ ገይሩ ይገልጾ እዩ ማለት። ስለዚ እዚ ርስሓት እዚ ክጸሪ ዝግብኦ ካብ ህይወት ሰብ ንዑ እንታይ ኢልዎ? ርኽሰት ኢልዎ። ስለዚ ኣእምሮና ክንሕሉ ግብኣና፣ ሓሳብና ክንሕሉ ግብኣና፣ ልዕሊ ኩሉ ሃቐናና። ሃቐና ናይ ሰብ እንድሕር ተበላሽዩ፣ መጽሓፍ ቅዱስ ክፉእ ሃቐና፣ እዚ ናይ ግሪክ ቃል ክፉእ ዝሃቐንኡ ሰብ ንዑ እውን ኣካትራዥያ ወይ ከዓ ርኽሰት ኢልዎ ኣሎ። ስለዚ ኣብ ሓድሽ ኪዳን ንዑ እውን ክንገብሮ ክንረክስ እውን ከም ዘይግብኣና፣ ሓሳብና እውን ክሕሎ ከም ዝግብኦ ቃል ኣምላኽ ጽቡቅ ገይሩ ኣቐሚጥልና ኣሎ። ነዚ ዝመስል ልክዕ ከም ዝበልኩም ኣብ ግብሪ ሃዋርያት ምዕራፍ 10 ቁጽሪ 14 ከም ዝብል፣ ጴጥሮስ ግና ጎይታይ ርኹስን ዘፈንፍንን ዘበለን እኳ በሊዐ ኣይፈልጥን እየ እሞ ኣይከውንን እዩ በለ። ጎይታ ራእይ ከሪኦ ምስ ጀመረ እሞ ሓሰኻን ገለ ምስ ረኣዮ ብላዕ ምስ በሎ፣ ጎይታይ ኢልዎ፣ ርኹስን ዘፈንፍንን ዘበለን በሊዐ፣ ነየኒ ርኹስ ዝብሎ ዘሎ ሕጂ እቲ ሓሰኻ፣ እቲ ወሪዱ ዝነበረ ካብ ሰማይ እሞ ብልዓዮ ዝተባህሎ ንሱ እዩ፣ ንዑ እዩ ርኹስ ዝብሎ ዘሎ። ስለዚ እዚ ርኹስ ዝብል ቃል እንታይ ማለት እዩ? ረሳሕ ወይ ከዓ ካብ ናይ እግዚኣብሔር ህላውነት ዝኽልክል። ሕጂ ሎማዓንቲ ግን ናይ ኣእምሮ ምብካል ወይ ከዓ ናይ ሕልና ክፍኣት ክብሎ እየ። መጽሓፍ ቅዱስ ኣብ ራእይ ዮሃንስ ምዕራፍ 17 ቁጽሪ 4 ከምዚ ኢሉ፣ እታ ሰበይቲ ኸኣ ቀይሕ ግምጃን ቀይሕ ውጹእ ክዳንን ተወንዚፋ፣ ብወርቅን ክቡር እምንን ኣዕናቑን ተሰሊማ ነበረት። ርኽሰት ምንዝርናኣ ዝመልአ ዘፈንፍን ጽዋእ ወርቂ ኣብ ኢዳ ሒዛ ነበረት። እዚ ርኽሰት ምንዝርናኣ ዝብል ዘሎ ርኢኹም ኣለኹም። ገና በዚ ናይ ምንዝርና ሓሳብ ብሃቐና ዝተመልአት ወይ ከዓ እዚ ሃቐናኡ እዚ ክፉእ ሰብ ማለት እዩ። ገና ሃቐናና፣ ሕልናና፣ ልብና ክንምርምሮ ይግብኣና። ዳዊት እንታይ ኢሉ? ንልበይ መርምሮ ክንብሎ ግብኣና፣ ፈትሸኒ ክንብሎ ግብኣና። ልቡና እንተ ደኣ ዘይነጺሁ ንዕኡ ርኽሰት ኢልዎ ኣሎ። ዝተፈላለየ ስጋዊ ጾታዊ ዘይኮነ ካልእ ብምሉኡ ርኽሰት መጽሓፍ ቅዱስና ንዕኡ ርኽሰት ኢልዎ ኣሎ። ሓንሳብ ሓንሳብ እውን ምስ ምንዝርናን ምስ ዝሙትን ክሕውሶ ከሎ ንርኢ። ካልእ ኣብ ራእይ ዮሃንስ ምዕራፍ 18 ቁጽሪ 2 እንታይ ኢሉ? ንሱ ኸኣ እታ ዓባይ ባቢሎን ወዲቓ፣ ወዲቓ፣ ማሕበር ኣጋንንትን ሰፈር ኩሎም ርኹሳት መናፍስትን ሰፈር ርኹስን ዘፈንፍንን ዘበለ ኩሉ ዑፍን ኮይና፣ ኩሎም ኣህዛብ ካብቲ ወይኒ ቁጥዓ ምንዝርናኣ ሰትዮም፣ ነገስታት ምድሪ ኸኣ መንዚሮም፣ ነጋዶ ምድሪ እውን ብሓይሊ ጽጋባ ሃብቲሞም እናበለ ብብርቱዕ ድምጺ ጨደረ። ሕጂ ርኹሳት ዝብል ዘሎ ርኹሳት መናፍስቲ ዝብል ቃል ብፍላይ ሎማዓንቲ ኣብ ምውዳኢ ብምሉኡ ኣብ ሓድሽ ኪዳን ዘሎ ርኹስ መንፈስ ዝብል ቃል፣ እቲ ርኹስ ዝብል ቃል፣ እዚ ዝበልኩኹም ቃል፣ ነዚ ቃል እዚ ሂቦ ኣካታራዥያ ዝኾነ ስፒሪት፣ ርኹስ ዝብል ሃቐንኡ ዝኽፉእ ሓሳቡ ዝእከይ መንፈስ ማለት እዩ። ስለዚ እዚ መንፈስ እዚ መጽሓፍ ቅዱስና ኣጋንንትን ሰፈር ኩሎም ርኹሳት መናፍስትን እከይ እዚ ሓሳቦም፣ እከይ እዚ ሃቐንኦም፣ እከይ እዚ ፕላኖም ዝኾኑ ኣጋንንቲ ማለት እዩ። ስለዚ እዚኣቶም ከዓ ክንደይ ከም ዘስሓቱን ክንደይ ክፋእ ከም ዝገብሩ ኣብ ሰብ መጺኦም የሕምሙ፣ የጸልሉ፣ የጨንቑ፣ ይብጽብጹ፣ ሰላም ይኸልኡ፣ ድቃስ ይኸልኡ፣ ኣስማቶም ርኹሳት መናፍስቲ ይበሃሉ። ኣብ ሰብ ምስ ኣተዉ ክዳኑ የደርብይዎ፣ ክብረቱ የደርብይዎ፣ የጸልልዎ፣ ኣእምሩ የጥፍእዎ። እዚኣቶም መጽሓፍ ቅዱስ ነዚኣቶምን ብምልኦም ኣካታራዥያ ስፒሪት ወይ ከዓ ርኹስ መንፈስ ይብሎም። ዝገርመኩም እምበኣር ክፉእ ሃቐና፣ ክፉእ ሓሳብ፣ ክፉእ ፕላን፣ ክፉእ ኣካይዳ፣ ቄናን ልቢ ብምልኡ ብድሕሪኡ ኣጋንንቲ ኣለዎ። ርኹስ መንፈስ እዩ እምበኣር ሓሳብ ደእትወልካ ማለት እዩ። መጽሓፍ ቅዱስና እሳ ርኹሳት ሰፈር ርኹስ ዘፈንፍን ዘበለ ኩሉ ዑፍ ኮይና፣ ኩሎም ኣህዛብ ካብቲ ወይኒ ቁጥዓ ምንዝርና ሰትዮም፣ ነገስታት ምድሪ ከዓ መንዚሮም ነጋዶ። እዚ ኩሉ ብድሕሪኡ እዞም መናፍስቲ፣ መጽሓፍ ቅዱስ ርኹሳት መናፍስቲ ዝብሎም መናፍስቲ፣ ናይ ኣምላኽ መናፍስቲ መላእኽቲ እውን ኣለዉ፣ ቅዱሳን ኣለዉ። ነገር ግን ርኹሳት መናፍስቲ ዝብሎም ንዓኣቶምን እዚ ቃል እዚ እዩ ዝህቦም። ስለዚ ርኹሳት መናፍስቲ እውን በዚ ነገር እዚኦም ዝምልኡ ወይ ከዓ ክፉእ ዝሃቐና፣ ክፉእ ልቢ፣ ክፉእ ውጥን ብምልኡ ካብቲ ክፉእ እዩ። ስለዚ ልብና ክንሕሉ ግብኣና። ልብና ክንሕልዎ ይግብኣና። ክፉእ ሃቐና፣ ክፉእ ልቢ፣ ክፉእ ሓሳብ ብምልኡ መጽሓፍ ቅዱስ ይሁዳ ንጎይታ ክሸጦ ምስ ሓሰበ፣ መጽሓፍ ቅዱስና ሰይጣን ከኣ ኣብ ልቡ ሓሳብ የእትዩ ነበረ ይብለና። ዝገርመኩም ርኹሳት መናፍስቲ ንጎይታኻ ክሸይጥ፣ ክፉእ ክትገብር፣ እከይ ክትሓስብ፣ እከይ ዝኾኑ ኣጋንንቲ ርኹሳት መናፍስቲ ጽልዋ ዝገብርዎ ብምልኡ ርኹሰት ዘበለ ኢሉ መጽሓፍ፣ ካብኡ ክንርሕቕ ይግብኣልና። መጽሓፍ ቅዱስ ምንዝር ርኽሰት ኢሉ ኣሎ። ስለዚ ርኽሰት እዚ ይመስል። ካልእ ኣብ 2 ጴጥሮስ 2:7ን 8፣ ነቲ ብኣበስኦም ብርኹስ ንብረቶምን ዝስቀ ዝነበረ ሎጥ፣ ሶሪ፣ ቅድሚኣ ኣላ ሓንቲ ዝሰገርክዋ። ሳልሰይቲ ዕብዳን ትብል ቃል እያ። ዕብዳን ማለት ድማ ብትግርኛ ምናልባት ዕብዳን ጽላለ ጌርና ንሪኦ ንኸውን ኢና። ዕብዳን ማለት ጽላለ ማለት ኣይኮነን። ትግርኛ ተዛረብቲ ኣቦታትና እርግጸኛ እየ ፈሊጦሞ እዮም ዕብዳን ኢሎሞ። ዕብዳን ማለት እንታይ ማለት ይመስለኩም? ጽላለ ክኸውን ይኽእል እዩ። ዕብዳን ማለት ግን በምሓርኛ መተሻሸት ዝብልዎ ቃል እዩ ማለት እዩ። ዕብዳን ማለት ትኽክለኛ ትርጉሙ ኣብ መንጎ ሰባት፣ ኣብ መንጎ ኣንጻር ክኸውን ይኽእል፣ በዘለናዮ ዘመን ሓደ ዓይነት ክኾኑ ይኽእሉ እዮም፣ ብዘየገድስ ግን ዘይንጹህ ምትንኻፍ ብምልኡ መጽሓፍ ቅዱስና ኣሰልጅያ ወይ ከዓ ዕብዳን ብትግርኛ ይብሎ፣ ወይ ከዓ በምሓርኛ ከዓ መተሻሸት ይብሎ። ነዚ ቃል እዚ ጽቡቅ ጌርና እንተ ደኣ ተርጊምናዮ indecent bodily movement እውን ካብኡ ሓደ እዩ ማለት። ስለዚ ምትንኻፍ ኣለዎ። ሎማዓንቲ ብግልጺ ሓደ ነገር ክነግረኩም እየ፣ ርግጸኛ እየ ተማሂርናሉ ክንከይድ ኢና። እዚ ዕብዳን ዝበሃል ብእንግሊዝኛ ሓንሳብ ሓንሳብ ናይዛ ዓዲ እንግሊዝኛ ፍለርቲንግ ዝበሃል ቋንቋ ሰሚዕኩም ትፈልጡ ትኾኑ ኣይፈልጥን። ፍለርቲንግ ዝበሃል ቋንቋ ኣሎ። እንታይ ማለት ይመስለኩም? ሓደ ሰብ ንኻልእ ጓል ወይ ከዓ ጓል ንወዲ ኮነ ኢላ ንጾታዊ ርክብ ምእንቲ ክትዕድሞ ክትጥምቶ ከላ ማለት እዩ። ብትግርኛ እንታይ ክብሎ እየ ኣይፈልጦን እየ፣ ግን መጽሓፍ ቅዱስና ዕብዳን ኢልዎ ኣሎ ብትግርኛ። ነገር ግን ኮነ ኢልካ ንኽስሕቦ ወይ ከዓ ንኽስሕባ ኢልካ ዝግበር ምጥምማት መጽሓፍ ቅዱስ ንሱ ወላ ዓይነ መንዝር ወላ እቲ ብልቡ ፈጺምዎ እዩ እሞ ንሰበይቲ ክብህጋ ዝጥምታ ወይ ከዓ ንሰብኣይ ክትብህጎ ትጥምቶ እሞ ምጥማት ጥራይ ዘይኮነ ከዓ እቲ ኣጠማምታ ምእንቲ ንጾታዊ ካልእ ነገር ንምዕዳም ተባሂሉ ዝግበር ኣጠማምታ ንሱ ኣሰልጅያ መጽሓፍ ቅዱስ ንዑ እዩ ምንዝር፣ ርኽሰት፣ ዕብዳን ኢልዎ። ስለዚ ምናልባት እዚ ነገር እዚ ሰብ ከይርእየና ይኽእል እዩ፣ ፈተውትና ከይርእዩና ይኽእል እዮም፣ እግዚኣብሄር ግን ይርእዮ እዩ። ስለዚ እዚ ነገር እዚ፣ እዚ ኣሰልጅያ ዝበሃል ፍኑው ትምኒት፣ ርኹስ ዘረባ፣ ዘይንጹህ ምትንኻፍ ብምሉኡ የጠቓልል። ሓንሳብ ሓንሳብ ጋዜጣ ክንብብ ከለኹ ኣብዛ ዓዲ ገሊኦም ሰባት ኣብ ኣውቶቡስ ክድይቡ ከለዉ ኮነ ኢሎም ነተን ደቂ ኣንስትዮ ምእንቲ ዘየድሊ ምትንኻፍ ክትንክፍወን ዝደፋፍኡ ኣለዉ። ብዙሕ ግዜ ይእሰሩ እዮም። ዝገርም ኣብዛ ዓዲ ትኽክለኛ ዝኾነ ክብሎ ክእል ብመጽሓፍ ቅዱስ ከምኡ ዝገበረ ሰብ ይእሰር እዩ። ኮነ ኢሉ ኣሰልጅያ ኢሉ መጽሓፍ ቅዱስ ኮነ ኢሉ ምእንቲ ንርኽሰት ንኻልእ ክዕድም ወይ ከዓ ካልእ ነገር ክሳይ ክገብር ኢሉ ዝሃቐንኡ ሰብ መጽሓፍ ቅዱስና ንዕኡ እንታይ ኢልዎ? ብትግርኛ ዕብዳን ኢልዎ። ነገር ግን ናይ ግሪክ ቋንቋ ኸዓ ኣሰልጅያ ኢልዎ ኣሎ። ነዚ ኣሰልጅያ ዝበሃል ላይፌዥየስነስ ብእንግሊዝኛ እንታይ ማለት ይመስለኩም? ልክዕ ሓደ ሕቡእ፣ ነገር ግን ክፉእ ዝኾነ ዝሃቀንኡ ብደገ ዝፍጸም ላዕሊ ላዕሊ እዩ። እስኪ ሓደ ክልተ ጥቕሲ ከንበልኩም እሞ እንታይ ክንድብል፣ 2 ቆሮንጦስ 7:21 ክምለስ ከለኹ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገበርዎ ርኽሰትን ምንዝርናን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። 2 ቆሮንጦስ 7:21። ካብቲ ዝገበርዎ ርኽሰትን ምንዝርን ዕብዳንን። ሕጂ ዕብዳን ዝብል ቃል፣ ስለዚ ብሓሳብ ዝግበር፣ ብምትንኻፍ ዝግበር፣ ክርስትያን ዝገርመኩም፣ ክርስትያን ብኹሉ ንጹህ ክኸውን ይግብኦ። ክርስትያን ብምርኣይ ንጹህ ክኸውን ይግብኦ፣ ብሕልና ንጹህ ክኸውን ይግብኦ፣ በእዳው ንጹህ ክኸውን ይግብኦ፣ በእጋር ንጹህ ክኸውን፣ ብኹሉ እንትንኡ ክነጽህ ይግብኦ። ናይ ኤፌሶን ጸሓፊ ኣብ 4 ቁጽሪ 19 ከምዚ ኢሉ፣ ድንዙዛት ኮይኖም ስስዐ ርኽሰት ዘበለ ንምግባር ናብ ዕብዳን ተለቁ፣ ናብ ኣሰልጅያ። እዚ ኣሰልጅያ ዝበሃል ኣብ ፈቐዶ ኣውቶቡስ፣ ኣብ ፈቐዶ ትሬን ተኸይድኩም ደቂ ተባዕትዮ ምስ ደቂ ኣንስትዮ ናብ ጥቕኦም ዘሎ ሰብ ብዘየገድስ ኣብዚ ዘለናዮ ሃገር ልሙድ እዩ ማለት እዩ። ኣብ ትሬን፣ ኣብ ኣውቶቡስ ብዘየገድስ፣ ኣብ ጥቕኦም መን ኣሎ፣ ኣብ ከባቢኦም መን ኣሎ ብዘየገድስ፣ እዚ መጽሓፍ ቅዱስ ቀደም ኣብ ቀዳማይ ክፍለ ዘመን ስለ ዝነበረ ጳውሎስ ጽሒፍሎም፣ ንዓና ኸዓ ቃል ኣምላኽ እንታይ ይብለና ኣሎ? ካብዚ ነገር እዚ ተሓለዉ ኢልና። ኢንፋክት እዚ ዕብዳን ዝበሃል ሎማዓንቲ ትሪ ኢለ ክዛረብ እየ። ምኽንያቱ እንታይ ይመስለኩም? ርኹስ ዘረባ፣ ኣብዛ ዓዲ ልሙድ ዝኾነ ርኹስ ዘረባ ኣሎ። ካልእ እውን ዘየድሊ ኣካላዊ ምንቅስቓስ ወይ ከዓ ጾታዊ ምልዕዓል ዘምጽእ ምንቅስቓስ፣ ኣካላዊ ምንቅስቓስ ወይ እውን ዘይንጹህ ምትንኻፍ፣ ምስኡ እውን ድፍእ ተቢልካላ ዘይንጹህ ክዳንካ ምቅልላዕ። መርዓ ክኸውን ከሎ መርዓና ኣብ ኤውሮጳ ዘሎ፣ ኣብ ኣሜሪካ ዘሎ መርዓ ኣይፈልጥን። መርዓ ናህና ከመይ ምዃኑ ኣይፈልጦን ሎም ይገርመኩም። ምኽንያቱ ምናልባት ኣሰልጅያ ደኣ ክህልዎ እንታይ ማለት ይመስለኩም? እዚ ዘየድሊ ኣብ ከምኡ ኣምላኽ ኣይከብርን እዩ። እግዚኣብሔር ብኡ ዝኸብር ከይመስለና ኣሕዋት፣ መጽሓፍ ቅዱስ ብትኽክል ኣቐሚጥልና ስለ ዘሎ ክንሓልፎ ዘይግብኣና ቀይሕ መስመር ንሓልፍ ከይንህሉ ክንጥንቀቕ ይግብኣና። እና እዚ ኣሰልጅያ ዝበሃል ልቑቕ ዝኾነ ምንቅስቓስ፣ ልቑቕ ዝኾነ ፍኑው ዝኾነ ምንቅስቓስ፣ ምንም ስክፍታ ዘይብሉ ምንቅስቓስ እዩ ዘመልክት። ስለዚ ካብዚ ከመይ ከም ዘለና ኣይፈልጦን። ኣብ 2 ጴጥሮስ ምዕራፍ 2 7ን 8ን ከምዚ ኢሉ፣ ነቲ ብኣበሳኦምን ብርኹስ ንብረቶምን ዝስቀ ዝነበረ ሎጥ ጻድቕ ግና ኣድሓኖ። ሎጥ እንታይ ዝስቀ ነይሩ ምስለኩም? ብኣበሳኦምን ርኹስ ንብረቶም ዝብሎ ዘሎ ኣሰልጅያ። ኣብ ሰዶም እንታይ ይግበር ነይሩ ምስለኩም? ኣብ ማእከል ሰዶም ከይሓፈሩ ኣብቲ መገዲ ጾታዊ ርክብ ይፍጽሙ፣ የመንዝሩ፣ ይዓብዱ ማለት እዩ። ሕጂ ሎጥ ንዕኡ ክሪኦ ከሎ እንታይ ይገብር ነይሩ? ነፍሱ ትስቀ ነበረት። ማለት ጻድቕ ኣብ ማእከሎም ክነብር ከሎ ኣብ ጸጽባሕ በቲ ዝሪኦን ዝሰምዖን ዝነበረ ግብሪ ዓመጾም እታ ጻድቕ ነፍሱ ትስቀ ነበረት። እዚ ኣሰልጅያ ዝበሃል ኣብ ሰዶም ኖርማል ዝነበረ፣ ኣብ ሰዶም ኣብቲ ጎደና እንተ ደኣ ወጺኻ እቶም ህዝቢ ኣብቲ ጎደና ማእከል ዝገብርዎ፣ ኣብቲ መገዲ ዝገብርዎ ብምሉኡ በዚ ዕብዳን፣ ንዕብዳን ዘበለ ንምግባር ዝተለቁ ህዝቢ ነይሮም። ሕጂ ልክዕ ኣብ ዘመንና እንተ ደኣ መጺኹም ኣብዚ ክለባት ዝበሃል፣ ናይት ክለብ ዝበሃል እንተ ደኣ ኬድካ፣ ኣብኡ ዘሎ ኣከዳድና፣ ኣብኡ ዘሎ ምንቅስቓስ፣ ኣብኡ ዘሎ ሳዕስዒት ብምሉኡ ኣሰልጅያ እዩ፣ ወይ ከዓ ንሶዶም ይመስል። ሶዶም ዝመስል፣ ሶዶም ኣይረኣኽዋን ድብል እንተ ደኣ ኣሎ ኮይኑ፣ ብርግጽ እግዚኣብሔር ንሙሴ ሶዶም ብራእይ ርእይዋ እዩ ሙሴ። ኣነ ንስኻትኩምን ግና ራእይ ኣየድልየናን እዩ። ኣብዚ ሎሚ ዘሎ ክለባት እንተ ደኣ ኬድካ ሶዶም ኣብያ ጸንሓካ ማለት እዩ። ሶዶም ክዳን ዘይብሎም ክስዕስዑ ከለዉ፣ ብዙሕ ኣሰልጃ፣ ብዙሕ ፖርንያ ክግበር ከሎ ኣብቲ ክለብ ንጹር እዩ፣ ኣብ ፈቐዶ መገዲ እውን ስለ ዝረአ። ዝገርመኩም ናይ ዘመንና ክለባት እንተ ደኣ ርኢኹሞ ኣከዳድንኦም ፍሉጥ እዩ። ምናልባት ደቂ ኣንስትዮ ኣብ ቅድሚኤን ዘሎ ኣፍ ልበን ክኽፈት ኣለዎ። ምኽንያቱ ኣሰልጅያ፣ ምኽንያቱ ንኻልኦት ምእንቲ ፍንው ዝበለ ልቕቕ ዝበለ ኣከያይዳ እየን ዝኸዳ። ኣእጋረን ክረአ ኣለዎ፣ ካልእ እውን ክኾን ኣለዎ። ዝገርመኩም መጽሓፍ ቅዱስ እቲ ግብሪ ስጋ ብኸምዚ እዩ ዝገሃድ ኢልዎ። ምንዝር፣ ርኽሰት፣ ዕብዳን። እዚ ዕብዳን እዩ። እስከ ናይ ሎሚ መርዓና ካብቲ ዝበልኩኹም ኣብ ክለብ ከይድካ ዝረአስ ብዙሕ ዶ ፍልልይ ይህልዎ ኸውን? ወላስ እንተወሓደ ነጸብራቕ ናይ ክለባት ዶ ህልዎ ኸውን? ንፈርህ ግባኣና። ነጸብራቕ ናይ ክለብ ዶ ህልዎ? ናይዚ ናይት ክለብ ዝበሃልሲ ገለ ፈይ ዝበለ ነገር ንጣር ዶ ህልዎ ኸውን? ሎሚ ቤተ ክርስቲያን ካብ ክለብ ዘምጻቶ ኣከዳድና፣ ካብ ክለብ ዘምጻቶ ሲስተም፣ ካብ ክለብ ዘምጻቶ ካልእ እንድዒ ኣይፈልጡን ምንቅስቃስ ኣብ ማእከል ማሕበር ዶ ኾን ህሉ? ብፍላይ ኣብ ግዜ መርዓ ዶ ርአ ኾን ኸውን? መጽሓፍ ቅዱስ ግን ጳውሎስ ኣብ ቀዳማይ ክፍለ ዘመን ከምኡ ፍንው ስለ ዝነበረ፣ ኣብ ዘለና መጨረሻ ዘመን ዘለና ከዓ ግርመኩም ምንዝር፣ ርኽሰት፣ ዕብዳን። ዕብዳን ማለት ዝገርመኩም እምበኣር ቤተ ክርስቲያን ኢምፖርት እናገበረት እያ። ካብ ካልእ ከይኮን ከማን ካብ ክለብ፣ ናይ ክለብ ዝመስል ገለ ዶ ረኣየና ኾን ይኸውን ኣሕዋተይ? ብሓፈሻ እየ ዝዛረብ ዘለኹ። ኣብ ማእኸልና ክኸውን ይኽእል፣ ከምኦም ንዓና ዝመስሉ ኣብ ሙሉእ ዓለም ዘለዉ ማሕበራት ናይ ክለብ ዝመስል ነገራት ዶ ኾን ይረአ ይኸውን? ኣሰልጅያ ዶ ይረአ ኾን ይኸውን ኣሕዋተይ? ኣሰልጅያ ናይ እንታይ? ናይ ምድሪ ሰዶም እዩ። ግብሪ ኣብ ሰዶም ዝረአ ዝነበረ ክለባት ናይ ሰዶም እዮም ቀዲሖሞ፣ ንሕና ኸዓ ካብ ክለባት ወሲድናዮ። ሰዶም ቀስ ኢላ ኣብ ቤት እግዚኣብሔር ኣትያ ማለት እዩ። ስለዚ እምበኣር ቤተ ክርስቲያን ካብ ዓለም ክትቀድሕ፣ ካብ ክለብ ክትቀድሕ ኣየድልያን እዩ። ዲሰንት ዝኾነ ኣከያይዳ ኣሎ፣ ዲሰንት ዝኾነ ኣከዳድና ኣሎ። ኣምላኽ ጽቡቕ ገይሩ እዩ ፈጢርና። ኣምላኽ ጽቡቕ ነገር ኣለና። ስለዚ ነጽቡቕ ነገር ንዑ ክንሕዞ ይከኣል እዩ ኣሕዋተይ። ስለዚ እንተ ደኣ ናይ ክለብ ነገር ኣብ ቤተ ክርስቲያን ቁሩብ ኣሎ ኮይኑ፣ ክለብ ዝመስል ነገር ተለዋ ኮይኑ፣ ሰዶም ዝመስል ነገር ኣለዋ። ምናልባት እግዚኣብሔር ሰዶምን ጎሞራን ኢልና ክንጭድሮ ንውዕል፣ ገለ ክፋላ ሰዶም ኣትያትና ኣላ። ኣብ ቤት እግዚኣብሔር ኣትያ ኣላ። ምክንያቱ ናይ ሰዶም ናብራ ኣብ ቤት እግዚኣብሔር ስለ ዝኣተወ፣ ሰብ ሰዶም ኣብ ቤት እግዚኣብሔር ስለ ዝኣተው። ኣሕዋተይ፣ ቤተ ክርስቲያን ፍልይቲ እያ። መጽሓፍ ቅዱስ ካብ ማእከሎም ውጹን ተፈለዩን ኢሉ እግዚኣብሔር። ኣነ ቅዱስ እየ እሞ ቅዱሳን ኩኑለይ ኢሉ እግዚኣብሔር። ዓለም ካባና ትቀድሕ እምበር ንሕና ካብ ዓለም ክንቀድሕ ግርምቢጥ እዩ ኣሕዋተይ። ኣብ ማርቆስ 7:22 ከምዚ ኢሉ ጎይታ ባዕሉ፣ እቲ ካብ ልቢ ዝወፅእ እዚ ኢልዎ፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅለት፣ ቅለት፣ ቅንኣት፣ ፀርፊ፣ ኩርዓት፣ ቅለት እንታይ ማለት ይመስለኩም ብትግርኛ? ኣብ ዓድና ኣዴታትና ገለ ክብላ ከለዋ ቀለል ቀለል እንዶ ትበሊ ዝበሃል ቃል ሰሚዕኩም ኣለኹም ርግፀኛ እየ። ጎይታ ባዕሉ ቅለት ኢሉ፣ ቅለት እዚ ኣሰልጃ ዝበሃል ትሪኦ ኣለኹም። ርእስኻ ፍንው ክትብላ ከለኻ፣ ክትፍንዋ ከለኻ፣ ርእስኻ ክትፈቅድ ከለኻ፣ ደገ ክትከፍት ከለኻ፣ ብዒንትኻ፣ በዳውካ፣ በእጋርካ፣ በካይዳኻ፣ ብምንቅስቃስካ። ኣይ ቲንክ ኩላህና ክንሰምዖ ዝግብኣና ይመስለኒ። ቀዳማይ ጴጥሮስ 4:2 ከምዚ ኢሉ፣ እቲ ብዕብዳን ብፍትወት ስጋ ብስኽራን ብጓይላ ብመፍሰ ብርኹስ ምምላኽ ጣዖት ክትነብሩ ከለኹም ፍቓድ ኣህዛብ ዝገበርኩምሉ ዝሓለፈ ዘመን ይኣክል ኢልዎም። ሕጂ ሪኢኹም ቀደም እንታይ እዮም ነይሮም እዚኣቶም? ብዕብዳን ብፍትወት ስጋ ብስኽራን። ስጋ ዝግለጸሉ ሓደ መገዲ ኣሰልጅያ ወይ ከዓ ኣብ ትግርኛ ዕብዳን ኢልዎ ኣሎ። ዕብዳን ከም ዘለዎ፣ ዕብዳን ጽላለ፣ ርእስኻ ምፍናው፣ ምልቃቕ ርእስኻ፣ ዘይ መጽሓፍ ቅዱሳዊ ዝኾነ ማለት እዩ። ስለዚ ኣብ ሮሜ 13:13 ጳውሎስ ከምዚ ኢሉ መኺርዎም፣ ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ዝገርመኩም እዚ ዕብዳን እዚ ራእይዎ፣ ብምንዝርናን ዕብዳን፣ ብባእስን ቅንኣት። እዚ ዕብዳን እዚ መጽሓፍ ቅዱስ ብዙሕ ግዜ ጠቒስዎ ኣሎ። ብዙሓት ድማ ብርክሰቶም ክስዕብዎ እዮም፣ ብሰሮምን እታ መገዲ ሓቂ ክትጽረፍ እያ ኢሉ። እዚኣ ኣብ ይሁዳ ዘላ ብርክሰቶም ክስዕብዎ እዮም ዝብል ቃል ብኣሰልጅያ ዝብል ቃል እዩ። እምበኣር ኣሕዋተይ፣ ብቓላት ኮነ ብዘረባ ኮነ ብግብሪ ኮነ ብዒንትና ኮነ በዳውና ኮነ በጋርና እንገብሮ ክፉእ ዝሃቀኑ ኩሉ መጽሓፍ ቅዱስ ንዑ ዕብዳን ኢልዎ። ሰለስተ ነገር፣ ክልተ ነገር፣ ሰለስተ ነገር ዛሪበ ክውድእ እየ። መጽሓፍ ቅዱስ ምንዝር፣ ርኽሰት፣ ዕብዳን ኢሉ። እታ ርኽሰት ትብል ቃል ናይ ሕልና፣ ናይ ሓሳብ ክፍኣት ኢለኩም ነይረ፣ ናይ ሃቀና ክፍኣት ኢለኩም ነይረ። ከመይ ገይረ ምስ ረዓኾን ኣነ ሕጂ ርኽሰት፣ ዕብዳን፣ ምንዝር እምበልክዎ። ንምንታይ መስለኩም? ቅድም ሰብ ኣብ ሓሳቡ ክፉእ ዝሃቀና ይሓስብ እሞ፣ ደሓር ነቲ ክፉእ ሃቀንኡ ብዓይኑ፣ ብክዳኑ፣ ብዝተኸፍተ ክዳኑ፣ ደዓ ይፈልጥ ክዳና ወይ ክዳኑ፣ በእጋሩ፣ በእዳዉ፣ በቲ ዝኽእሎ ኩሉ ከዓ ሽዑ እንታይ ይገብር? ይዕድም እሞ ብድሕሪኡ ከዓ የመንዝር። ስለዚ ጳውሎስ ሰለስተ ነገር ጠቒሱ ኣሎ፣ ምንዝር፣ ርኽሰት፣ ዕብዳን። ሎማዓንቲ ፈሊጥናያን ክንከውን ትርጉመን ተስፋ ገብር። ግን ተስፋ ኣሎ። ተስፋና ከዓ እዚ እዩ ኣሕዋተይ። ዓመፅቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይ መምለኽቲ ጣዖት፣ ዘመውቲ፣ ሕንቁቓት። እዚ ሕንቁቓት ዝብል ዘሎ ቃል እንታይ ማለት ይመስለኩም? ግብረ ሰዶማውያን ማለት እዩ። ደሓን ትግርኛ ገይረ ባዕለይ ሕንቁቓት ኢልዎ ዘሎ ግብረ ሰዶም ማለት እዩ። ወይ ከዓ ግብረ ሰዶም ዝገብሩ ኢልዎም ኣሎ። ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሌኻትኩም ከዓ ከማታቶም ኔርኩምሲ ኢልዎም። ረኣይዎም ሕጂ። ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። እምበኣር ኣሕዋተይ፣ ሓጢኣት ኣሎ። ኣብ ሓጢኣት ዝመልአት ዓለም ንነብር ኣለና። ኣብ እከይ ዝመልአት ዓለም ንነብር ኣለና። ምንዝር ዝተመልኦ ዓለም ንነብር ኣለና። ሎሚ ምምንዛር ስልጣነ ኣብ ዝኹንሉ ዘመን ንነብር ኣለና። መጽሓፍ ቅዱስ ግን እንታይ ኢልና ኣሎ? ኣብቲ ቀዳማይ ክፍለ ዘመን እውን ከምኡ ነይሩ። እግዚኣብሔር ግን እንታይ ሂብና? ስም ጎይታ ሂብና ኣሎ። ደም የሱስ ሂብና ኣሎ። መንፈስ ኣምላኽ ከዓ ሂብና ኣሎ ኣሕዋተይ። እዚ ስም ጎይታና የሱስ ክርስቶስ ዝብል ዘሎ፣ ስም የሱስ ክንጽውዕ ከለና መንፈስ ቅዱስ እዩ ዝመጽእ። መንፈስ ቅዱስ ይመጽእ እሞ ብመንፈስ ኣምላኽ ተሓጺብኩም ተቐዲስኩምን ጸዲቕኩምን ኢኹም ኢሉ። ቅዱሳን ኣሕዋተይ፣ እምበኣር ኣብ ዘመንና ሓጢኣት ኣሎ፣ ምንዝር ኣሎ፣ ርኽሳት ኣሎ፣ ዕብዳን ዝተመልኦ ዓለም ንነብር ኣለና። ብፍላይ ዘለናዮ ዓለም። ነገር ግን ናተይን ናትኩምን ትምክሕቲ ኣብ ደም የሱስ እዩ፣ ኣብ ስም የሱስ እዩ። ስም የሱስ ጸዊዕና ምስ ደሓና መንፈስ ቅዱስ ሓጺብና፣ ኣጽሪና፣ ቀዲስና፣ ኣጽዲቕና እዩ። የሱስ ክርስቶስ ጎይታ እዩ። ስለዚ ድማ ኢና ኣብ መንፈስ ቅዱስ ተወኪልና ሕልናና ካብ እከይ ሓሳብ ይሕሎ። ክብሪ ንኣምላኽ ይኹን። ኣእዳውናን ኣእጋርናን መንፈስ ቅዱስ ይቕድሶ። ርእስና እግዚኣብሔር ይሕለወና። ብንጽህናን ብቅድስናን ንኣምላኽ ብዘይ ፍርሃት ክነምልኾ ይከኣል። የሱስ ጎይታ እዩ። እስኪ ናይ ብሓቂ ሎማዓንቲ ባቢሎን ወይ ከዓ ባቢሎን ማለት ሕንፍሽፍሽ ማለት እዩ። ወይ ድማ ብኻልእ ኣዘራርባ ናይ ክለብ ቅዳሕ፣ ናይ ክለብ ቅዳሕ ወይ ከዓ ናይ ሰዶም ቅዳሕ ካብ ቤት እግዚኣብሔር ክወፅእ ይግብኦ። ብኩሉ እንትና ኣብ ዝርእየና ዘበለ ኩሉ ኣብዚ ማእኸልና ሰባት ክመፁ ከለዉ ኮፒ ናይ ሰማይ እዮም ዝርእዩ። ክብሪ ንኣምላኽ ይኹን። ናይ ሰማያት እምበር ናይ ሰዶም ኣይርእዩን እዮም። እስኪ ንጎይታ ክብሪ ሃብዎ ተሰማሚዕኹም። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ባርኩም። የሱስ ጎይታ እዩ። ክብሪ ንኣምላኽ ይኹን። ሓጺር ጸሎት ጸሊና ክንከይድ ኢና። ጎይታ ይባርኩም። ስለ ትዕግስትኹም እግዚኣብሔር ይባርኩም። እስከ እግዚኣብሔር መንፈሱ ሂብና እዩ። መንፈሱ ሂብና እዩ። መንፈሱ ሂብና እዩ። ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቅኩምን ኣለኹም። ዝሓጽብ፣ ዝቕድስ፣ ዘጽድቕ መንፈስ። እስከ እቲ ካብ ምንዝርና ዝሕለወና መንፈስ፣ ካብ ኩሉ ርኽሰት ኣእምሮና ዝሕሉ መንፈስ፣ ኣእዳውና ኣእጋርና ኩሉ እንትናና ዝቕድስ መንፈስ። ኣምላኽና ኣምላኽ ቅድስና እዩ። መንፈስ ቅዱስ መንፈስ ቅድስና እዩ። መንፈስ ቅዱስ መንፈስ ቅድስና እዩ። ዓለም ድላያ ትበል። ሰባት ብዛዕባና ዝብልዎ ድላዮም ይበሉ። ሰባት ብዛዕባና ዘውርይዎ ድላዮም ይበሉ። ኣምላኽ ግን ኣምላኽ ቅድስና እዩ። መንፈስ ቅዱስ ግን ዝቕድስ መንፈስ እዩ ኣሕዋተይ። ዓለም ስለ ዝለመደቶ፣ ዓለም ስለ ዘእተወቶ፣ ኣብ ዓለም ስለ ዝግበር ናይ ዓለም ኣይንቐድሕን። ንሕና ናይ ሰማይ ቅዳሕና ኣሕዋተይ። ንሃና ቅዳሕ ካብ ሰማይ እዩ ዝመጽእ ቅዱሳን። ቤተ ክርስቲያን እታ ኣብ ሰማይ ዘሎ መቕደስ እያ ትመስል። ንሰማይ ክትጥምት ከለኻን ናብ ቤተ ክርስቲያን ክትመጽእ ከለኻን ልክዕ ቀደም ኣብ ብሉይ ኪዳን እታ ምድራዊት ቤት መቕደስ ነታ ናይ ሰማይ ቤት መቕደስ ትመስል ነይራ። ሕጂ ኸኣ እዚ ምድራዊ መቕደስ ናይ እግዚኣብሔር ኣነ ንስኻትኩምን ነቲ ናይ ሰማይ መቕደስ ፐርፌክት ዝኾነ ምንጽብራቕ ከርኢ ይግብኦ ኣሕዋተይ። የሱስ ጎይታ እዩ። የሱስ ጎይታ እዩ። ስም የሱስ ዓቢ እዩ። ስም የሱስ ዓቢ እዩ። ልዕሊ ሓጢኣት እዩ። ልዕሊ ሓጢኣት የንሳፍፈና እዩ። ልዕሊ ምንዝርና የንሳፍፈና እዩ። ኣእምሮና ካብ ኩሉ ርክሰት ዘበለ ይሕልዎ እዩ። ካብ ዕብዳን ዘበለ እግዚኣብሔር ይሕልወና እዩ። ጎይታ ሎሚ እውን ንጽዋዓካ ኣለና። ካብ ናብራ ሶዶም ስለ ዘውጻእካና ተመስገን። ብየሱስ ክርስቶስ ስም እግዚኣብሔር ማሕበርካ ነቲ ናይ ሰማያት ቅዱሳን ናይ ሰማያት መንፈስ ጻድቃን ደኣ እምበር በኢየሱስ ስም ንሶዶም ኣይትመስልን። በኢየሱስ ስም ኣይትመስልን። በኢየሱስ ስም ኣይትመስልን። ነጸብራቕና፣ ምንቅስቃስና፣ ኣምልኾና፣ ሳዕስዒትና፣ ጣቕዒትና፣ ዝላና ኩሉ እግዚኣብሔር ብትኽክል እስኻ ዝምንጩ መንፈስካ ዝደረኾ ንዓኻ ክብሪ ጥራይ ክኸውን ብየሱስ ክርስቶስ ስም ነዚ ንዓጹ ኣለና። ናይ ስጋን ደምን ካብ ኣጋንንቲ ዝለኣኽ ርኹሳት መናፍስት ዝልእኽዎ ኩሉ ዝተፈላለየ ክፉእ ሃቐና በኢየሱስ ስም ንዓጽዎ ኣለና። ብጎይታ ብየሱስ ክርስቶስ ስም ንዓጽዎ ኣለና። ማሕበር ኣምላኽ ቅድስቲ እያ። ማሕበር ኣምላኽ ፍጽምቲ ክትከውን እያ ተጸዊዓ። ማሕበር ኣምላኽ ናይ ሰማያት ነጸብራቕ እያ። ማሕበር ኣምላኽ ሶዶም ዘበለ ዘርሓቐት እያ። ናይ ሶዶም ናብራ ዘበለ ዝረሓቐት እያ። ኣብ ማሕበር ኣምላኽ ቅድስና ኣሎ። ኣብ ማሕበር ኣምላኽ ጽድቂ ኣሎ። ኣብ ማሕበር ኣምላኽ ህይወት ኣሎ። ዝሪኣ ዘበለ ኩሉ ናይ ሰማይ ነጸብራቕ እያ። ኣቦ፣ ሳላ ስም ወድኻ የሱስ ክርስቶስን ሳላ መንፈስካ መንፈስ ቅዱስን ንስኻ ንስም ወድኻ ጸዊዕና የሱስ ብምባል ተሓጺብና፣ ተቐዲስና፣ ጸዲቕና ኢና እሞ ክብሪ ንበካ ኣለና። እስከ ክብሪ ሃብዎ ንጎይታ። የሱስ ጎይታ እዩ። እግዚኣብሔር ይመስገን። እስኪ ንሓድሕድና ቅድስና ንእግዚኣብሔር እናተባሃልኩም እስከ ሰላም ተባሃሉ።